እቲ ዝሞተ ሰብኣይ ሃፍቱ ኣብ ክንዲ ሰበይቱ ነታ ተኣልዮ ዝነበረት ነርሲ ገዲፉላ ብኸመይ ኢልኩም ክትግረሙ ትኽእሉ ትኾኑ? ነዛ ታሪክ ክሳብ መወዳእታ ሰሚዕኹም ግን ምስ ወዳእኹም ኩሉ ክበርሀልኩም እዩ። ዴቪ ፊቸር ኣዝዩ ዕዉት ነጋዳይ ነይሩ። ኩሉ ዝደልዮ ዝውንን ዝነበረ ሃፍታም በዓል ጸጋ፣ ዓብዪ ገዛ፣ ጽብቕቲ ሰበይቲ፣ ሰፍ ዘይብል ገንዘብ፣ ኩሉ ኣቐዲሙ እዩ ኣጥርይዎ። ሓደ ግዜ ግን ኩሉ ተለዊጡ። ዴቪድ ብሳሕቲ ዘጋጥም ሕማም ሓመመ እሞ ሓኪም እንተ ክነብር እተን ክነብረን ዝኽእል ዓመታት ውሑዳትን ውሱናትን ምዃነን ነገርዎ። ካብታ ዝሓመመላ ግዜ ጀሚሩ ድማ ነገራት ብቕልጡፍ ክቀያየሩ ጀመሩ። ዴቪድ ድማ ብዘይ ኣላይ ክንቀሳቐስ ዘይኽእል ኮይኑ ዓራት ሓዘ። ትካሉ ኸዓ በቶም ተሓጋገዝቱ ክመሓዳር ጀመረ። በዓልቲ ቤቱ ድማ ፍቕራ ወደአት። በዚ ኸዓ ህይወቱ ካብ ጽቡቕ ናብ ዝኸፍአ ወረደ። ንዴቪድ ሰበይቱ እኳ ተኣልዮ እንተነበረት፣ ሓደ ሓደ ግዜ ገዲፋቶ ትወፅእ ስለ ዝነበረት፣ ንሱ ድማ ቀጻሊ ምክትታል የድልዮ ብምንባሩ ንነብሱ ኣላይቲ እትኾኖ ሰራሕተኛ ክቖጽር ደለየ። በዚ ኸዓ ሶፊያ እትበሃል ኣላይት ቆጸረ። ሶፊያ ንዴቪድ ክትኣልዮ፣ በቲ ሓደ ኸዓ ነቲ ገዛ ምክንኻን ጽሬትን ስርሐ ኢላ ተተሓዘቶ። ምስ ዴቪድ ድማ ጽቡቕ ምሕዝነት ፈጠረት። ሰበይቲ ማይሊ ምስ ካልኦት ሰብኡት ክትሰርቕ ከላ፣ ብኣንጻሩ ሶፊያ ግቡእ ክንክን ስራሕን ተኣልዮ ነበረት። ኩሉ መድሓኒቱ ብግቡእ ምሃብን ቆጸረታቱን ብዝግባእ እንዳተኸታተለት ከኣ ግቡእ ስርሓ ትገብር ነበረት። ዴቪድ ኩነታቱ ካብ ዝሓሸ ናብ ዝኸፍአ ወረደ። በዓልቲ ቤቱ ማይሊ ድማ ሕማቕ ርእይዎ ዘይፈልጥ ክንክን ክትገብረሉ ጀመረት። መዓዝ እዚ ጥራሕ ማይሊ ኣፍቀርታ ናብ ገዛ ሒዛ ብምምጻእ ኣብቲ ካሊእ ክፍሊ ክተድቅሶም ጀመረት። ዴቪድ ድማ ንበይኑ ኣብ ክፍሉ ይድቅስ። ሓደ መዓልቲ ሶፊያ ንዝብላዕ ክትገዛዝእ ንዕዳጋ ወረደት። ምስ ተመለሰት ከኣ ዴቪድ ካብ ዓራት ወዲቑ ኣብ ምድሪ ቤት ጸንሓ። ካብቲ ዝገርም ግን በዓልቲ ቤቱ ማይሊ ምስ ካሊእ ሰብኣይ ኣብቲ ሓደ ክፍሊ እኳ እንተነበረት ስቓዩ እንዳሰምዐት ክትሕግዞ ኣይደለየትን። እንዳሰምዐቶ ኣጽቀጠት። በዚ ኸዓ ብናይ ሶፊያ ሓገዝ ናብ ዓራቱ ተመለሰ። ሶፊያ ንዴቪድ ንምንታይ በዓልቲ ቤትካ ብኸምዚ ኣገባብ ክትከናኸነካ ተፍቀደላ ኢላ ሓተተቶ። ዴቪድ ከኣ ከምዚ ኢሉ መለሰላ፣ ሶፊያ ንስኺ ንኣስታት 2 ዓመት ተኸናኺንክኒ፣ ኩሉ ነገርኪ ኸዓ ብቕንዕና ትሕግዝኒ። ኣነ ኣዝየ ሕጉስ እየ ብልጽቲ መሓዛ ብምርካበይ። ኩሉ ግዜ ትሕቲ ኩኒ፣ ሓደ ግዜ ክትደምቂ ኢኺ ኢሉ መለሰላ። ሶፊያን ዴቪድን ኣብ መንጎኦም ሓደ ድልድል ንጹሕ ምሕዝነት መስረቱ። በዚ ኸዓ ዴቪድ መዓልቱ ኣኺላ ዓረፈ። ንሶፊያ ኸዓ ናይ መወዳእታ መዓልቲ ስርሓ ኮነት። ካብታ ዝዓረፈላ መዓልቲ ኸዓ ማይሊ ንሶፊያ ንብረታ ጠራኒፋ ክትወፅእ ካብ ስርሓ ኣባረረታ። ቅድሚ ሶፊያ ካብቲ ገዛ ምውፃኣ ኸዓ ጠበቓ ናይ ዴቪድ ናብቲ ገዛ ናቱ ናይ ለበዋ ወረቐት ክነግረን ከንብብን መጸ። ሶፊያ ክትጸንሕ ኸዓ ነገራ። እቲ ጠበቓ ለበዋን ድሌትን ዴቪድ ከንብብ ጀመረ። እቲ ኣብ ሎስ ኣንጀለስ ዝርከብ ገዝኡን መኻይኑን ንበዓልቲ ቤተይ ማይሊ ፊቸር ይወሃባ። በዚ ኸዓ ማይሊ ኣብ ገጻ ሓጓስ ተነበበ። እቲ ጠበቓ ምንባቡ ቀጸለ። እቲ ኣብ ናይ ባንኪ ሒሳበይ ዘሎ 1.3 ቢልዮን ከኣ ንመሓዛይ ሶፊያ ቴይለር ይወሃባ" ኢሉ ኣንበበ። በዓልቲ ቤቱ ማይሊ ኸኣ ዓው ኢላ፣ "ምናልባት ጌጋ ተንብብ ከይትህሉ ንኻልኣይ ግዘ ድገሞ" በለቶ ብንደት። እቲ ጠበቓ፣ "ወይዘሮ፣ እዚ ለበዋ ናይ በዓል ቤትኪ እዩ፣ ናተይ ቃል ኣይኮነን፣ ንኽቕጽል ግደፍኒ" በላ ትሕት ኢሉ። "ትካለይ ሶፊያ እያ ትወርሶ፣ በዚ ኸኣ ውልቃዊት ወናኒት ናይቲ ትካል ትኸውን ማለት እዩ።" ናይ ማይሊ ገጽ ብሕርቃን ቀይሐ። ካብ ምስማዕ ንባብ ናይቲ ጠበቓ ክትገብሮ ትኽእል ነገር ስለ ዘይነበረ ግን ስቕ ክትብል መረጸት። ዴቪድ ቅድሚ ሞቱ ሓንቲ ዝጸሓፋ ደብዳበ ኸኣ ከንብበለን ጀመረ። ከምዚ ኸኣ ትብል፣ "ናብ ሶፊያ፣ እታ ክትከናኸነኒ ዝቖጸርክዋ ሰራሕተኛይ፣ ኣብዘን ናይ መወዳእታ ህይወተይ እታ ዝበለጸት መሓዛይን ካብ ሕማቐይ እትከላኸለለይ መልኣኽ ኢኺ ኮይንክለይ። ንዓኺ ዘለኒ ፍቕርን ክብርን ክገልጾ ኣይኽእልን እየ። ናይ ብሓቂ ኣዚኺ ለጋስን ለዋህን፣ ኣብ ግዘ ጸገመይ ኩሉ ብኣይ ምግዳስ ዘየቋረጽኪ ንስኺ ኢኺ። ንኹሉ ዝገበርክለይ ድማ ካብ ልቢ እየ ዘመስግነኪ። ኩሉ ግዘ እታ ዝበልኩኺ ቃል ዘክሪ፣ ትሕት በሊ፣ ክትደምቂ፣ ለዋህ ምዃን ቀጽልዮ። እዚ ህያብ ከኣ ንዓኺ ገዲፈልኪ ኣለኹ።" ቀጸለ እቲ ጠበቓ ምንባቡ። "ናብ በዓልቲ ቤተይ ማይሊ፣ እተን 10 ዓመት ኣብ ሓዳር ዝጸናሕናለን ግዘ ኣብ ሓንቲ ደብዳበ ከመይ ዓይነት ኣዝዩ ኣቐንዛዊ ስቓይ ከም ዝነበረ ክገልጾ ኣዝዩ ዘጽግመለይ። ንዓኺ ዝኸውን ቃላት የብለይን። እቲ ዝገደፍኩልኪ ገዛን መኪናን ብሓደ ምኽንያት እየ። እቲ ምኽንያት ድማ ብኣኺ ስለ ዝተረገሙ ጥራሕ እየ። ንኻሊእ ክህቦ ዘይከኣልኩሉ ምኽንያት ከኣ ሓጢኣት ናብ ካሊእ ከሕልፎ ስለ ዘይደለኹ እየ። ንዓኺ ከም ህያብ ምግዳፈይ ድማ ኣዝየ ይሕጎስ። ኩሉ እቲ ጽቡቕ ትብልዮ ንህይወትኪ ግበሪ።" በዚ ኸኣ ማይሊ ብሕፍረት ርእሳ ኣድነነት። ካብ ኣዒንቲ ሶፊያ ንብዓት ጸረር በለ፣ ንመሓዛኣ ዴቪድ ብምዝካር። ሶፊያ እቲ ካብ ዴቪድ ዝወረሰቶ ገንዘብ መብዛሕትኡ ናብ ናይ ሓገዝ ትካላት ክትሕግዘሉ ጀመረት። ማይሊ ኸኣ ኣብቲ ገዛ ምስተን መኻይን ተረፈት። ካብ ፌስቡክ ዝተተርጎመ። ሰላም ሰላም ተኸታተልቲ ናይ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሐፍ ቦታ ሓሳብኩም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐንየልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።